ትንቢት አምባቆም ነቢ አምባቆም ካብቶም ኣብ ይሁዳ ዝተስኡ ነቢያት ክኸውን ከሎ ትንቢት ናይዚ ነቢ ስለ እስራኤል ዝምልከት ትንቢት ዘጠቓለለ ኣይኮነን። ነገር ግን ኣብ መንጎ እግዚኣብሔርን እዚ ነቢን ዝተገብረ ተዋስኦ ዘርኢ ወይ ዘመልክት እዩ። ኣብታ ናይ መጀመርያ ክልተ ምዕራፋት ኣምባቆም ናይ እግዚኣብሔር ስራሕ ትኽክል ከም ዝኾነ እኳ እንተፈለጠ፣ ነገር ግን ንዕኡ ዝኸበዶ ምስ እግዚኣብሔር ክከራኸር ንርኢ። ንሕትኡ መልሲ ምስ ረኸበ ግና ብእምነት ዝተመልአ ዝሕጉስ ቃላት ብምዝራብ መልሲ ይህብ። ኣምባቆም ኣብ ቅድሚ እግዚኣብሔር ዝሓቶ ሕቶ ስለምንታይ ዝብል ኮይኑ ኣምባቆም ዝረኣዮ ድማ ተስፋ ዝተቐብጾ ዝሞተ ዓለም እዚ ድማ ንልቡ ዝሰበሮ ንምንታይ እዩ ክፉእ ዓለም ዘሎ? ንምንታይ እዩ እቲ ድኹም ዝዕወት? ብትብዓት ብቐጥታ ንእግዚኣብሔር ዝሓቶን ዝምልሰሉን ብኡ ድማ ናይ እግዚኣብሔር መልሲ ክረክብ ኢና እንርኢ። ዝተጻሕፈሉ ዕላማ ናይዚ መጽሓፍ እቲ ክፉእ ምንም እኳ ዝተዓወተ እንተመሰለ ነገር ግና ዓለም ብምልእታ ኣብ ትሕቲ ቁፅፅር እግዚኣብሔር ምዃና ንምርኣይ እዩ ተጻሒፉ። እቲ ቀንዲ ቃል ኣብዚ ትንቢት መጽሓፍ ኣምባቆም ወእግዚኣብሔር እቲ ዘስማዕኻ ንሰማዕኹ ፈራህ ክውን፣ ወእግዚኣብሔር ንዕዮኻ ኣብ ማእከል ዓመታት ሕያው ግበሮ፣ ኣብ ማእከል ዓመታት ኣፍልጦ፣ ብቁጥዓኻ ከኣ ምሕረት ዘክር። ኣብዚ ናይ ኣምባቆም መልእኽቲ እንሪኦ ናይ ኣምባቆም ሕቶታትን ክስን ናብ እግዚኣብሔር ከምኡውን ናይ እግዚኣብሔር መልሲ ኢና ኣብዚሕና እንምልከት። እዚ ድማ ኣብዛ እንሪኣ ዓለም ይኹን ኣብ ነፍሲ ወከፍ ሰብ እግዚኣብሔር ኣብ ስርሑ ከም ዘሎ፣ ስለዚ ነዚ ጐይታ ብኹሉ ኣብዚሕና ክንጽበዮ ከም ዝግባእ ዘርኢ መልእኽቲ ኢና ንርኢ። እዚ ዝረኣናዮ ድሕሪ ባይታ ናይ ትንቢት ኣምባቆም ክኸውን ከሎ ምዕራፍ 1 ቁፅሪ 1 ነቢ ኣምባቆም ዝረኣዮ ጾር እዚ እዩ። ጥርዓን ኣምባቆም ቁፅሪ 2 ወእግዚኣብሔር ንስኻ ከይሰማዕካንስ ክሳዕ መዓዝ ክእውእ እየ? ኣነ ዓመፅ ኢለ ናባኻ ኣእወይኹ ንስኻ እውን ኣያድሓንካን። ስለምንታይ ኣበሳ እተርእየኒ ንስኻስ ሕሰም እትጥምት? ምዝራፍን ዓመፅን ኣብ ቅድመይ እዩ ባእስን ክርክርን ይለዓል ኣሎ። ስለዚ ሕጊ ደኸመ ፍትሕውን ኮቶ ኣይወፀን። እቲ ረሲእ ነቲ ጻድቕ ከቢብዎ እዩ እሞ ስለዚ ፍርዲ ቀይንኑ ይወፅእ ኣሎ። እግዚኣብሔር ዝሃቦ መልሲ ቁፅሪ 5 እንተ ነገርኹም እኳ ዘይተኣምንዎ ግብሪ ብመዓልታትኩም እገብር ኣለኹ እሞ ኣብ ማእከል ኣሕዛብ ረኣዩን ጠሙትን ተገረሙ ተደነቑውን። እነሆ ዘይናቶም መናበሪ ክወርሱ ኣብ ስፍሒ ምድሪ ዝኸዱ መረርትን ፍጡናትን ህዝቢ ከለዳውያን ከተንስእ እየ። ንሳቶም ዝፈርሁን ዘሰንብዱን እዮም። ፍርዶምን ክብረቶምን ካባታቶም ይወፅእ። ኣፍራሶም ካብ ነብሪ ይቕልጥፉ፣ ካብ ትኹላ ምሸት ይፈጥኑ። ፈረሰኛታቶም ይዝርግሑ፣ ፈረሰኛታቶም ካብ ርሑቕ ይመጹ። ከምቲ ናብ ምብላዕ ዝቕልጥፍ ንስሪ ይነፍሩ። ኩላቶም ክዕምፁ ይመጹ። ትምኒት ገጾም ናብ ቅድሚኦም እዩ። ከም ሑፃ ዝምብዝሖም ይማረኹ። ነገሥታት የላጕጽሎም፣ መሳፍንትኻ መስሓቂ ይኾንዎ። ብኩሉ ዕርድታት ይስሕቑ፣ መሬት ይእክብ ይወስዶ ኸዓ ሽዑ ከም ንፋስ ይሓልፍ። ንኽንየው ይሓልፍ፣ በዳልኻ ይኸውን፣ ሓይሉ ድማ ኣምላኹ እዩ። ካልኣይ ጥርዓን ኣምባቆም ቁፅሪ 12 ወእግዚኣብሔር ኣምላኸይ ቅዱሰይ ካብ ጥንቲ ንስኻ ዶ ኣይኮንካን? ንሕና ኣይንመውትን። ወእግዚኣብሔር ንፍርዲ ኣንብርካዮም፣ ኣታ ከውሒ ንመቕጻዕቲ ሰረትካዮም። ዓይንትኻ እኩይ ንምርኣይ ኣዝየን ጽሩያት እየን። ኣበሳ ክትጥምት ኣይኮነልካን። ስለምንታይ ነቶም ጠለምቲ እትጥምቶም ከመይከ እትረሲእ ነቲ ካብኡ ዝጸድቕ ክውሕጦ ኸሎ ትምእ እትብል? ከመይሲ ንሰባት ከምቶም ዓሳ ባሕርን ከምቶም ገዛእ ዘይብሎም ለምምታን እትገብሮም? ንኹላቶም ብምቕለብ ኣውፅኦም፣ ብመርበቡ ሰሓቦም፣ ብመግፈፊኡ ድማ ኣከቦም። ስለዚ ባህ ኢልዎ እልል ይብል። ስለዚ ንመርበቡ መስዋዕቲ የቕርበሉ፣ ንመግፈፊኡ ድማ ዕጣን ይዓጥን ኣሎ። እዚ ኸዓ ባእታቶም ጊዲኡ ስለ ዝሰብሓሉ ምግቡን ስለ ዝጠዓመሉ እዩ። ስለዚ ዶ መርበቡ ክዕርቕ እዩ? ኩሉ ጊዜ ዶኸ ንህዝብታት ብዘይ ምሕረት ክቐትል እዩ?
እግዚአብሔር ንኣንባቆም ዝሃቦ መልሲ ቁጽሪ 1 ብዛዕባ እቲ ክትዐይ ንሱ እንታይ ከም ዝዛረበንን ኣነ እንታይ ከም ዝምልሰሉን ተጠንቂቓ ክርእስ ኣብቲ መድሐለውየ ዶ ክብል ኣብ ልዕሊ ግንቡን ክቆም እየ እግዚአብሔር ድማ እቲ ረኣይ ንምድብ ጊዜ እዩ ናብ መወዳእታ ይቕልጥፋሎ ኣይሕሱን ከ እዩ ብርግጽ ክመጽእ ኣይክድንጉን ድማ እዩ እሞ እንተ ደንጎዮ እኳ ተጸበዮ ስለዚ ብጉያ ክንበብሲ ነቲ ረኣይ ጸሓፎ ኣብ ሰሌዳታት እውን ቅረጾ ኢሉ መለሰለይ ቁጽሪ 4 እነሆ ነፍሱ ተነፊሓ ኣብኡውን ዘይቅንዕቲ እያ ጻድቕ ግና ብእምነቱ ይነብር ወይኒ ኸዓ መጋገይ እዩ እቲ ዕቡይ ሰብ ኣብ ስፍራኡ ኣይሃድእን ነፍሱ ከም ሲኦል የግፍሕ ከም ሞት እዩ እሞ ኣይጸግብን ንኹላቶም ኣሕዛብ ናብኡ ይእክቦም ንኹላቶም ህዝብታት ከዓ ናብኡ ይኣኻኽቦም እዚኣቶም ኩላቶም እቲ ዘይናቱ ዝእክብ ኣብ ርእሱ ከዓ ዕርቡን ዝጸውር ወይሉ ክሳዕ መዓዝ ከእዩ እናበሉ ብምስላን ብምሳሌ ጸርፍንዶ ኣይልዕልዎን እዮም እቶም ዝነኽሱኻዶ ብድንገት ኣይትንስኡን እቶም ዝንዝንዙኻስ ኣይነቕሑንዶ እዮም ንስኻውን ዘመቲኦም ክትከውን ኢኻ ንስኻ ብዙሓት ኣሕዛብ ስለ ዘመትካ እቶም ዝተረፉ ህዝብታት ድማ ኩላቶም ንኣኻ ብሰሪ ደም ሰብን ብሰሪ እቲ ንሃገርን ከተማን ኣብኣተን ዝነብሩ ኩላቶም እተገብረ ዓመፃን ክዘምቱኻ እዮም ቁጽሪ 9:11 እምኒ ካብ መንደቕ ክእዊ እቲ መጋጠሚ ድማ ካብ ዕንጨይቲ ክመልሰሉ እዩ እሞ እቲ ንቤቱ ልዕል ከብል ካብ ኢድ መዓት ከዓ ከድሕን ኢሉ ንቤቱ ክፉእ ረብሓ ዝሃርፍ ወይሉ ንብዙሓት ህዝብታት ብምጥፋእካ ንቤትካ ነውሪ መኸርካላ ንነፍስኻ እውን ሓጣእካ ቁጽሪ 12 ከምቲ ማያት ንመዓሙቕ ባሕሪ ዘጐልብቦ ምድሪ ብፍልጠት ክብሪ እግዚኣብሔር ክትመልእ እያ እሞ እቲ ንኸተማ ብደም ዝሃንጽ ንዓዲ ኸዓ ብኣበሳ ዘጽንዕ ወይልኡ እነሆ ህዝብታት ንሓዊ ዝጽዕሩ ኣሕዛብ ከዓ ንኾንቱ ዝደኽሙስ ካብ ጐይታ ሰራዊት ዶ ኣይኮነን ቁጽሪ 15:16-17 ብሰሪ ደም ሰብን ብሰሪ እቲን ንሃገርን ከተማን ኣብኣተን ዝነብሩ ኩላቶምን እተገብረ ዓመፃን እቲ ንሊባኖስ ዝዓመፅካያን እቲ ንእንስሳታት ዘሰክሕ ጥፍኣ ዝገበርካዮን ክጉልበካ እዩ እሞ እቲ ንብጻዩ ዘስትዮን ዕርቃኑ ክርእስ ዘስክሮን መርዚ ዘቕርበሉን ወይልኡ ንስኻ ኣብ ክንዲ ክብርስ ነውሪ ክትጸግብ ኢኻ ንስኻ ድማ ስተ ነቲ ዘይግዙር ምዃንካውን ቅልዓዮ እቲ ጽዋዕ የማን ኢድ እግዚኣብሔር ክምለሰካ ኣብ ልዕሊ ክብርኻ ድማ ነውራም ትፋእ ክኾነካ እዩ ቁጽሪ 18 እቲ ቀራጺኡ ዝቐርጾ ቁሩጽ ምስልስ እንታይ ይጠቅም እቲ ዓያይ ዓባስ ጣዖታት ገይሩ ብዕይኡ ዝእመንከ እቲ ፍሱስ ምስልን መምህር ሓሶትን እንታይ ይጠቅም እቲ ንዕንጨይትን ንቓሕ ንዓባስ እምኒ ኸዓ ተንስእ ዝብል ወይልኡ ንስዶ ይምህር እዩ እንሆ ንሱ ብወርቅን ብሩርን ልቡጥ እዩ ኣብ ውሽጡ ኸዓ ገለ እስትንፋስ የብሉን ግናኸ እግዚኣብሔር ኣብ ቅዱስ መቕደስ እዩ ኩላ ምድሪ ኣብ ቅድሚኡ ስቕ ትበል ትንቢት ኣምባቆም ምዕራፍ 3 ጸሎት ኣምባቆም ቁጽሪ 1 ጸሎት ነቢ ኣምባቆም ብሽግንዮት ወእግዚአብሔር እቲ ዘስማዕኻን ንሰማዕኹ ፍራህክውን ወእግዚአብሔር ንዕዮኻ ብማእከል ዓመታት ሕያው ግበሮ ኣብ ማእከል ዓመታት ኣፍልጦ ብቁጣዓ ኸዓ ምሕረት ዘክር እግዚአብሔር ካብ ቴማን እቲ ቅዱስ ከዓ ካብ ከረን ፋራን መጸ ሲላ ክብረቱ ሰማያት ከደነ ምድሪ ድማ ብምስጋናኡ መልእት ምንጽብራቑ ከም ብርሃን ነበረ ካብ ኢዱ ጭራታት ወጸ ሓይሉን ኣብኡ ተሓብአ ቀቅድሚኡ ፌራ ኸደ ረስኒ ድማ እግሪ ወጸ ደው በለ ንምድሩን ለክዓ ጠመተ ንህዛብካ አንቀጥቀጦም እቶም ዘለዓለማውያን ኣኽራን ፈረሱ እቶም ጥንታውያን ኩርባታት ድማ ለጠቕበሉ መገድታቱ ካብ ዘለዓለም እዩ ድንኳናት ኢትዮጵያ ክጭነቑ ከለዉ ርኢኽዎም መጋረጃታት ሃገር ሚድያን አንፈጥፈጡ ቁጽሪ 8
እግዚአብሔር ዶን ሩባታት ተቆጥዒዎ እዩ በፍራስካ ምናይ ምድሓን ሰረገላታትካ እትኸይድሲ ኩራኻዶ ኣብ ልዕሊ ሩባታት ቁጥዓኻስ ኣብ ልዕሊ ባሕሪ ዶ ኮይኑ እዩ ከምቲ ብቓልካ ዝመሓልካዮ ኢድካ ውፅኢካ ነቶም ነገድ ቀስትኻ ገትርካሎም ሲላ ንምድሪ ሰንጢቕካ ሩባታት ኣውፃኻ እቶም ኣኽራን ረኣዩኻ እሞ አንቀጥቀጡ ሞጎድ ማያት ሓለፈ ማዕሙቕ ድምፁ ኣስምዐ ኣእዳው ከዓ ናብ ላዕሊ ኣልዓለ ፀሓይን ወርሕን ኣብ ስፍራኤን ቆማ ብብርሃን ፍላጻታትካን ብምንጽብራቕ ማሕማሕ ዝብል ኩናትካን ሂዱ ንምድሪ ብኹራ ሓለፍካያ ንህዛብ ብቁጣዓ ኣኼድካዮም ንስኻን ንምድሓን ህዝብኻን ንምድሓን ቆብቕኻን ወፃእኻ ነቲ መሰረት ክሳዕ ክሳድ ቀሊዕኻ ርእሲ ቤት ረሲእ ጨፍለቕካ ሲላ ንርእሲ ሓላቕኡ ብገዛእ ኩናቶም ወጋእካዮ ንሳቶም ከም ህቦቡላ ክብትኑ ንመፁ ሓጐሶም ከምቲ ነቲ ምስኪን ብሕቡእ ዝውሕጥ ነበረ ንስኻ በፍራስካ ንባሕሪ ነቲ ኹምራ ዓበይቲ ማያት ረገጽካዮ ቁጽሪ 16 ሰማዕኹ ከብደይ ከዓ አንቀጥቀጠ ከናፍረይ በቲ ድምፂ አንፈጥፈጠ ቆንቆነ ኣብ ኣዕጽምተይ ኣተወ በታ መዓልቲ ጸበባ ከዓ ነቲ ህዝቢ ዝገጥመሉ ክሳዕ ዝመጽእ ትምኢለ ክጽበስ ክሳዕ ታሕተይ አንቀጥቀጥኩ ኦም በለስ ኣይክዕንብብን ኣብ ኣታኽልቲ ወይኒ ፍረ ኣይክህሉን ፍረ ኣውሊዕ ክጠልም ገርሁ ምግቢ ኣይክህብን እዩ ኣባጊዕ ካብ ደንበ ክጠፍኣ ኣሓውን ኣብ ደንቤታት ክሳኣና እየን ኣነ ግና ብእግዚአብሔር ባህ ክብል በኣምላኽ ምድሓነይ እልል ክብል እየ እግዚአብሔር እቲ ጐይታ ሓይለይ እዩ ንሱ ንእጋረይ ከም ናይ ኢራብ ይገብረን ኣብቲ በሪኽ ቦታይውን ከመላልሰኒ እዩ ንሜሪ ጌታ ብመሰንቆ